ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ቀዳም 23 ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ለዋም ተኽለ። ዘለኣለማዊ ዝኽርን ክብርን መጎስን ንሰማእታት ኤርትራ። ንምክትታልኩም ብኽብሪ እንዳዓደምኩ ኣርእስተ ዜና ከቐድም። 20 ሰነ ብልዑል ሓበን ኣብ እተዘከረትሉ ፕሬዚደንት ኢሳያስ ንክብሪ ጀጋኑ ሰማእታት ኣኽሊል ዕምባባ ኣንቢሩ። ህዝቢ ኤርትራ ኣብ ውሽጢ ሃገርን ወጻእን ሽምዓን ጥዋፍን ብምውላዕ ንሰማእታቱ ብልዑል ሓበን ዘኪሩ። ኣብ ዞባታት ሰሜናውን ደቡባውን ቀይሕ ባሕሪ መዓልቲ ሰማእታት ኤርትራ ብልዑል ሓበን ተዘኪራ። ቁጠባዊ ጽልዋን ኣገዳስነትን ሃገራት ጉጅለ ሸሞንተ ከም ዘብቅዐ መንግስቲ ሩስያ ሓቢሩ። ኣልጀርያ መስርሕ ህንጸት ምስ ናይጀርያን ኒጀርን ዘራኸባ መስመር ባህርያዊ ጋዝ ኣበጊሳ። ኣብ ብሪጣንያ ብዘጋጠመ ሓደጋ ምግጫው ክልተ ባቡራት ሰብኣዊ ጉድኣት ወሪዱ። ናብ ዝርዝሩ ክንሰግር፣ 20 ሰነ ኣብ ውሽጢ ሃገርን ወጻእን ብልዑል ሓበን ተዘኪራ። ነቲ ብደረጃ ሃገር ዝተኻየደ ወግዓዊ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተሚካኤል ዘዳለዎ ጸብጻብ ኣሎ። ሚካኤል ሓድጉ ከቕርቦ እዩ። 20 ሰነ መዓልቲ ሰማእታት ኤርትራ ኣብ ውሽጢ ሃገርን ኤርትራውያን ኣብ ዝነብሩለን ሃገራትን ብልዑል ሓበን ተዘኪራ። ኣብ ከተማ ኣስመራ ካብ ሰዓት 6 ንግሆ ካብ ሜዳ ባሕቲ መስከረምን ጎደና ሰማእታትን ክሳብ መቓብር ሓርበኛታት ኣስመራ ናይ እግሪ ጉዕዞ ተኻይዱ። ኣብ መካነ መቓብር ሓርበኛታት ኣስመራ ኣብ ዝተኻየደ ብኤሪ ቲቪን ድምጺ ሓፋሽ ኤርትራን ብቐጥታ ዝተፈነወ ወግዓዊ ስነ ስርዓት፣ ፕረዚደንት ኢሳያስ ኣፈወርቂ ብናይ ክብሪ ሰልፍን ሰላምታን ተሰንዩ፣ ንክብሪ እቶም ስለ ሃገርን ህዝብን ዝተበጀዉ ጀጋኑ ሰማእታት ኣኽሊል ዕምበባ ኣንቢሩ። ብድሕርዚ ፕረዚደንት ኢሳያስ ኣፈወርቂ፣ ላዕለዎት ሰበ ስልጣን መንግስትን ግንባርን፣ ኣዘዝቲ ሰራዊት፣ መራሕቲ ሃይማኖት፣ ኣብ ኤርትራ ዝመደበሮም ዲፕሎማሰኛታትን በሽሓት ዝቑጸር ህዝብን ዝተረኽብሉ ስነ ጥበባዊ መሰናድኦ ቀሪቡ። እቲ ብኮሚሽን ባህልን ስፖርትን ሃገራዊ ኣዋሃዲ ሽማግለ በዓላት ዝተዳለወ መደብ ንርዝነትን ትርጉምን መስዋእትነት ዘንጸባርቕ ትሕዝቶ ዘጠቓለለ ነይሩ። በዚ ኣጋጣሚ ሎሚ ልክዕ ሰዓት 1 ድሕሪ ቀትሪ እቲ ልሙድ ብኤሪ ቲቪን ድምጺ ሓፋሽ ኤርትራን ብቐጥታ ዝምራሕ ብሕልና ምስ ሰማእታትና እንራኸበሉ ናይ 1 ደቂቕ ሓባራዊ ናይ ዝኽረ ሰማእታት መደብ ክካየድ እዩ። እዚ ከምዚ ኢሉ እንከሎ፣ ህዝቢ ኤርትራ ኣብ ውሽጢ ሃገርን ወጻእን ትማሊ ምሸት ሽምዓን ጥዋፍን ብምውላዕ ንሰማእታቱ ብልዑል ሓበን ዘኪሩ። ወኪል ኤሪና ቤተኤል ሰለሙን ጸብጻብ ኣለዋ። ሳላ ሰማእታትና ዘይጠፍእ ብርሃን ናጽነት ተገዚምና ኢና። ስለ ዝኾነ ኣብዛ ዕለት ኣብ ውሽጥን ወጻእን ዝነብር ኤርትራዊ ዜጋ ነቶም ጸላም መግዛእቲ ቀንጢጦም ብርሃን ናጽነት ክንርኢ ዘብቅዑና ሰማእታት ሽምዓ ብምውላዕ ክብሩን ዝኽሩን ብሓበን ዘንጸባርቕ። ትማሊ 19 ሰነ ምሸት ህዝቢ ኤርትራ ኣብ ውሽጥን ወጻእን ሽምዓን ጥዋፍን ብምውላዕ ንሰማእታቱ ብልዑል ሓበን ዘኪሩ። ኣብ ከተማ ኣስመራ ብባንዲ ምረሻ ዝተመርሐ ኣሽሓት ህዝቢ ዝተሳተፎ ሰልፊ ሽምዓ ካብ ጎደና ሰማእታት ብጎደና ሓርነት ኣቢሉ ክሳብ ሜዳ ባሕቲ መስከረም ድሕሪ ምጉዓዝ ንርዝነት እታ ዕለትን መብጽዓ ሕድሪ ሰማእታትን ዝተዳለወ ባህላዊ መሰናዶታት ቀሪቡ። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ኣብ ዘስምዖ ቃል፣ ስዉኣትና ናጽነት ክውን ዝገበሩን ልኡላውነትና ዘውሓሱን ምንጪ ኩርዓትናን ሓበናን ምዃኖም ብምጥቃስ፣ ንዝወደቑሉ ዕላማ ምስራሕን ንስድራ ስዉኣት ምሕብሓብን ንሶም ዝገደፉልና ሓደራ ስለ ዝኾነ፣ 20 ሰነ ሽምዓን ጥዋፍን ኣብሪህና ኣብ ሕድሮም ጸኒዕና ከም እንምርሽ ቃልና እንሕድሰላ ዕለት ምዃና ኣገንዚቡ። ኣብ ኩለን ዞባታት ሃገርና እውን እታ ዕለት ኣብ መካነ መቓብር ሓርበኛታት ዕምበባ ብምንባር፣ ሽምዓን ጥዋፍን ብምብራህ፣ ከምኡ እውን ናይ እግሪ ጉዕዞ ብምክያድን ስነ ጥበባዊ መሰናዶታት ብምቕራብን ብልዑል ሓበን ተዘኪራ። ኣብዛ ህሞት ኣብ ሰማእታትና ዘለና ክብሪ እንገልጸሉ፣ ጻማ መስዋእቶም ብግብሪ ንምኽፋል ንምኽፋል ቃልና እንሕድሰሉ፣ ሰማእታትና ብዋጋ ህይወቶም ዘረከቡና ሃገር ንመጻእቲ ወለዶ ብልጽግቲ ንምግባራ ዓጸፋ ንምስራሕ እንምሕለሉ ረዚን ዕለት እዩ። ክብርን መጎስን ንኹሎም ሰማእታት ኤርትራ። ምስ ሰኣላይ ዮውሃንስ መብራህቱ፣ ቤትኤል ሰለሙኔ፣ ካብ ኣገልግሎት ዜና ዞባ ማእከል፣ ሜዳ ባሕቲ መስከረም። 20 ሰነ መዓልቲ ሰማእታት ኤርትራ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ብሰልፊ፣ ምብራህ ሽምዓን ናይ እግሪ ጉዕዞን ተዘኪራ። ወኪል ሬድዮና ደምሳስ ጸጋይን ዒሳ መሓመድን ዝለኣኽዎ ትሕዝቶ ኣብ ሓደ ጸብጻብ ተጠሚሩ ኣሎ። ገረመስቀል ገረዝግሄር ከቕርቦ እዩ። ኣብ ዞባ ሰሜናዊ ቀይሕ ባሕሪ ብ19 ሰነ ኣብ ከተማ ባጽዕ ካብ ሲነማ ስጋለት ክሳብ ሓወልቲ ሰማእታት ጥዋለት ኣብ ዝተኻየደ ሰልፊ ሽምዓ ብርክት ዝበሉ ተቐማጦ ከተማ ባጽዕ፣ ኣባላት ሓይልታት ምክልኻልን ካልኦት ኣካላትን ተሳቲፎም። ኣብ ሓወልቲ ሰማእታት ኣብ ዝተኻየደ ስነ ስርዓት ሓላፊ ፖለቲካዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣብቲ ዞባ ኣቶ እድሪስ ዓሊ ኣብ ዘስምዖ ቃል፣ 20 ሰነ ናጽነት ኣብ ምምጻእን ምዕቃብን ዝተኸፍለ ረዚን መስዋእቲ ንዝክረላ፣ ከምኡ ድማ ህዝቢ ኤርትራ ንሰማእታቱ ዘለዎ ፍቕሪ ዝገልጸላን መብጽዕኡ ዘሕድሰላን ረዛን ዕለት ምዃና ኣብሪሁ። ብደረጃ ዞባ ብ20 ሰነ ኣብ ሰዓታት ንግሆ ካብ ሕጥምሎ ክሳብ መቓብር ሓርበኛታት ድሕሪ ዝተገብረ ናይ እግሪ ጉዕዞ፣ ኣካያዲ ስራሕ ምምሕዳር ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደሚካኤል ኣብ መቓብር ሓርበኛታት ሕቋፍ ዕምባባ ድሕሪ ምንባር ኣብ ዘስምዖ ቃል፣ መብጽዓ ስዋኣትና ብግብርን ሕልናን ሕድሮም ምትግባር ምዃኑ ብምግላጽ፣ መብጽዕኦም ብልምዓትን ምኽባር ልኡላውነትን ክንድብስ ሓላፍነት ናይዞም ብህይወት ዘለና ከም ዝኾነ ኣገንዚቡ። እዚ ከምዚ ኢሉ እንከሎ፣ ብ18 ሰነ ብምውህሃድ ምምሕዳር ከተማ ባጽዕን ሃገራዊ ማሕበር መንእሰያትን ተምሃሮን ኤርትራን ኣብ ጎልጎል ሳሊና መደብ ዝኽሪ ሓበን ተኻይዱ። ብተመሳሳሊ፣ ብደረጃ ዞባ ደቡባዊ ቀይሕ ባሕሪ ብ19 ሰነ ኣብ ቀንዲ ጎደናታት ከተማ ዓሰብ ብርክት ዝበለ ህዝብን ሰራዊትን ዝተሳተፎ ሰልፊ ሽምዓ ተኻይዱ። ኣብ ቀጽሪ ሓወልቲ ስውኣት ዝተዳለወ ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይን ኣዛዚ እዚ ምብራቕ ብሪጋደር ጀነራል ኣብርሃም ዓንዶምን ዝተረኽብሉ መደብ ድማ ንትርጉምን ርዝነትን መስዋእቲ ዝገልጽ ስነ ጥበባዊ መሰናድኦ ቀሪቡ። ብ20 ሰነ ድማ ካብ ዓሰብ ንሸነኽ ሰሜን 15 ኪሎ ሜተር ርሒቑ ናብ ዝርከብ መካነ መቓብር ሓርበኛታት ዝተኻየደ ናይ እግሪ ጉዕዞ ንዕላማ መስዋእቲ ከምኡውን ሕድሪ ሰማእታት ዝገልጽ ስነ ጥበባዊ መዳያት ዝተሰነየ ነይሩ። ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ 20 ሰነ ክብርታት ጀጋኑ ሰማእታትና ንምዕቃብን ናብ ሓደሽቲ ወለዶታት ንምትሕልላፉን ብዕቱብ ንምስራሕ እተዘኻኽር ከም ዝኾነት ሓቢሩ። እዚ ከምዚ ኢሉ እንከሎ፣ ቤት ጽሕፈት ሃገራዊ ማሕበር ደቂ ኣንስትዮ ኤርትራ ዞባ ደቡባዊ ቀይሕ ባሕርን ሓይሊ ባሕሪ እዚ ደቡብን ን80 ስድራ ስውኣት ዓይነታውን ገንዘባውን ደገፍ ገይሮም። ኣወሃሃዲ ማሕበራት ተጋደልቲ ምኽንያት 20 ሰነ መዓልቲ ሰማእታት ኤርትራ ብ19 ሰነ ናይ እግሪ ጉዕዞን ናይ ዝኽሪ መደብን ወዲቡ። ኣባላት እተን ማሕበራት ሚኒስተራት ዝርከብዎም ሰበ ስልጣን መንግስትን ግንባርን ከምኡውን ጠቕላሊ ሓለቓ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስ ካብ ከባቢ ቤት ገርግሽ ክሳብ ከባቢ ማይ ድምነት ናይ እግሪ ጉዕዞ ኣካይዶም። ኣቦ ወንበር ኣወሃሃዲ ማሕበራት ተጋደልቲ ኣቶ ተስፋይ ቀለታ ኣብ ዘስምዖ ቃል፣ ሰማእታትና ብቕያ ተግባራቶም፣ ብትእምርታዊ ተበጃውነቶምን ብልዑል ፍቕሪ ሃገርን ህዝብን ኣብ ልቢ ነፍሲ ወከፍና ሕዙእ ቦታ ከም ዘለዎም ጠቒሱ፣ ነቲ መደብ ክውን ንዝገበሩ ኣመስጊኑ። እቲ ናይ ዝኽሪ መደብ ስነ ጥበባዊ መሰናድኦታት ዝተሰነየ ነይሩ። እዚ ከምዚ ኢሉ እንከሎ፣ ኣብ ዞባ ማእከል ንኡስ ዞባ ጋላ ነፍሒ ህዝብን ኣባላት ሓይልታት ምክልኻል ዝተሳተፍዎ ሰልፊ ናብ መካነ መቓብር ሓርበኛታት ዓዲ ሓወሻ ድሕሪ ምጉዓዝ ናይ ዝኽሪ ሓበን መደብ ኣካይዶም። ብተመሳሳሊ፣ ኣባላት ሚኒስትሪ መጓዓዝያን መራኸቢታትን ኮርፖሬሽን ቴሌኮሙኒኬሽንን ተመሳሳሊ ናይ ዝኽሪ ሓበን መደብ ወዲቦም። ኣብ ዞባ ዓንሰባ ምኽንያት መዓልቲ ሰማእታት መደብ ዋርሳ ክካየድ እንከሎ፣ ወከልቲ ኤሪና ሃብተ ገርግሽ ከምኡውን ኣልማዝ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ዞባ ዓንሰባ ብምኽንያት 20 ሰነ መዓልቲ ሰማእታት ኤርትራ ብ18 ሰነ ኣብ ዒላ በርዕድን ከረንን መደብ ዋርሳ ተኻይዱ። ኣብቲ ኣጋጣሚ ኣብ እዋን ስትራቴጂካዊ ምዝላቕ ንዝተራእየ ጅግንነት ዝገልጽ ትረኻ ብሰብ ውዕሎ ተዘንትዩ። እዚ ከምዚ ኢሉ እንከሎ፣ ውዳበ መንእሰያት ሰራሕተኛታት ደቂ ኣንስትዮን መንእሰያት ሰራሕተኛታት ከተማ ከረንን መደብ ዋርሳን ምስትምቓር ጥበብን ዘጠቓለለ መደብ ብ16ን 17 ሰነ ኣካይዶም። ተራ ደቂ ኣንስትዮ ኣብ ምስጢራዊ ስርሓት፣ ብዝብል ኣርእስቲ ብሓላፊ ምምሕዳራዊ ጉዳያት ህግደፍ ዞባ ዓንሰባ ኣቶ ሃብተስላሴ ክብረኣብ ኣብ ዝተኻየደ ናይ ትረኻ መደብ፣ ደቂ ኣንስትዮ ሓያላት ወደብቲ ከም ዝነበራ፣ ክሳብ መስዋእቲ ዝሓተተ ኣድማዒ ምስጢራዊ ስርሓት ብብቕዓት ከም ዝፈጸማ ተገሊጹ። ብኻልእ ወገን፣ ኣብ ንኡስ ዞባታት ከረንን ዓዲ ተክሌዛንን ንስድራ ስውኣት 167,000 ናቕፋ ገንዘባዊ ደገፍ ተገይሩ። ብተመሳሳሊ፣ ኣገልግሎት ማእሰርትን ተሃድሶን ኤርትራ ንዝኽሪ ጀጋኑ ሰማእታት ዝተፈላለየ ትሕዝቶ ዘጠቓለለ መደብ ዝኽሪ ሓበን ኣካይዱ። ብ18 ሰነ ኣብ ማእከላይ ቤት ጽሕፈት ኣብ ዝተኻየደ ብምብራህ ሽምዓ ዝተሰነየ መደብ፣ ንጅግንነትን ፍቕሪ ሃገርን ናይቶም ኣብ ምምጻእ ናጽነትን ምኽባር ልኡላውነትን በጃ ዝሓለፉ ሰማእታት ዝገልጽ ስነ ጥበባዊ መሰናድኦታት ቀሪቦም። ኣዛዚ ኣገልግሎት ማእሰርትን ተሃድሶን ኤርትራ ብርጋደር ጀነራል ግርማይ መሓር ድማ ንሰማእታት ኣብ ዝውክል ምስሊ ዕምበባ ኣንቢሩ። ኣብ ዞባ ጋሽ ባርካ ብምኽንያት 20 ሰነ መዓልቲ ሰማእታት ኤርትራ ናይ ዝኽሪ መደባትን ማእቶታዊ ንጥፈታትን ተኻይዱ። ኣብ ባረንቱ ኣብ ዝተኻየደ ናይ ዝኽሪ መደብ ንትርጉምን ርዝነትን መስዋእቲ ዝገልጽ ስነ-ጥበባዊ መሰናድኦታት ብጉጅለ ባህሊ ኣውላ ቀሪቡ። ብዘይካዚ፣ ነበርቲ ከተማ ባረንቱን ሓውሲ ከተማ ጎለጅን ኣብቲ ከባቢ ምስ ዝርከቡ ኣባላት ሓይልታት ምክልኻል ብምትሕብባር ኣብ መካነ መቓብር ሓርበኛታት ምኹስኳስ ገረብ ስዉእ፣ ምጽጋን ቀጽርን ምድላው ጎዳጉዲ ንፈልስታትን ዘጠቓልል ማእቶታዊ ንጥፈታት ኣሰላሲሎም። እዚ ከምዚ ኢሉ እንከሎ፣ ነበርቲ 16 ምምሕዳራት ከባቢ ንኡስ ዞባ ጎልጅ ንስድራ ስዉኣት ካብ ማሕረስ ክሳብ ምእካብ ምህርቲ ይደጋገፍዎም ከም ዘለዉ ካብቲ ቦታ ዝበጽሓና ሓበሬታ ኣፍሊጡ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ገብረሚካኤል መንግስተኣብ ኣብ ዝሃቦ ሓበሬታ፣ ህዝቢ ኣብ ምሕብሓብ ስድራ ስዉኣት ዝነኣድ እጃም ይገብር ከም ዘሎ ብምግላጽ፣ ሎሚ ዓመት ልዕሊ 140,000 ናቕፋን 500 ኩንታል እኽልን ከም ዘበርከተ ሓቢሩ። ብኻልእ ወገን፣ ኣብ ኣፍዓበት ዝነጥፉ ሰራሕተኛታት መንግስቲ 140,000 ናቕፋ ንስድራ ስዉኣት ወፍዮም። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብቲ ኣጋጣሚ ኣብ ዘስምዖ ቃል፣ እቲ ሓገዝ ኪኖቲ ቁጠባዊ ረብሕኡ ዝኸይድ ረዚን ትርጉም ከም ዘለዎ ብምጥቃስ፣ ነቶም ብወለንትኦም ኣበርክቶ ዝገበሩ ኣመስጊኑ። ኣብ ዞባ ማእከል ምኽንያት 20 ሰነ መዓልቲ ሰማእታት ኤርትራን ስድራ ስዉኣትን ደቂ ስዉኣትን ገንዘባዊ ደገፍ ተገይሩ። ወኪል ኤሪና ዳንኤል ወልዱ ዘዳለዎ ዜናዊ ጸብጻብ ኣዲብ ዓብዱ። ኣብ ዞባ ማእከል ምኽንያት 20 ሰነ መዓልቲ ሰማእታት ኤርትራ ንስድራ ስዉኣትን ደቂ ስዉኣትን ገንዘባዊ ደገፍ ተገይሩ። በዚ መሰረት፣ ሰራሕተኛታት ምምሕዳር ዞባ ማእከል ብ18 ሰነ ብዘካየድዎ መደብ፣ ካብ ወርሓዊ ደሞዞም ዘዋጽእዎ 300,000 ናቕፋ ብምምሕዳራት ንዝተለለያ 60 ስድራ ስዉኣት ንነፍሲ ወከፈን 5,000 ናቕፋ ተመቓሪሑ። ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ኣብ ዝሃቦ ቃል፣ ምንባይን ምሕብሓብን ስድራ ስዉኣት ናይ ነፍሲ ወከፍ ዜጋ ሓላፍነት ምዃኑ ብምጥቃስ፣ ንዝተወስደ ተበግሶ ሞጊሱ። ኣብቲ ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕ ዝርከቦም ሰበ ስልጣን መንግስትን ግንባርን ዝተረኽብሉ መደብ፣ ንቕያን ጅግንነትን ሰማእታት ዘንጸባርቕ ስነ ጥበባዊ መሰናድኦታት ቀሪቡ። እዚ ከምዚ ኢሉ እንከሎ፣ ተማሃሮ ኮሌጅ ስነ ፍልጠት ማይ ነፍሒ ብ16 ሰነ ኣብ ዝወደብዎ መደብ፣ 75,000 ናቕፋ ብምውጻእ ን50 ስድራ ስዉኣት ኣበርኪቶም። ብተመሳሳሊ፣ ምምሕዳር ንኡስ ዞባ ኣኽርያ ብ19 ሰነ ን30 ስድራ ስዉኣትን ሎሚ ዘበን ናብ ሳዋ ንዝወርዱ ተማሃሮ 11 ክፍልን ገንዘባዊ ሓገዝ ገይሮም። ኣባላት ሚኒስትሪ ሕርሻ እውን ብ18 ሰነ ኣብ ቀጽሪ ማእከላይ ቤት ጽሕፈት ናይቲ ሚኒስትሪ፣ ከምኡውን ኣብ ሓልሓለን ቪላጆን ወፈራታት ጽሬት፣ ኮስኳስ ኣግራብ፣ ምኹዓት ጎዳጉድን ካልእን ዘጠቓልል ማእቶታዊ ንጥፈታት ኣካይዶም። ኣብ ማእከላይ ቤት ጽሕፈት ኣብ ዝተኻየደ ሚኒስትር ኣረፋይነ በርሀ ዝተሳትፎ ናይ ዝኽሪ መደብ ድማ፣ ተሳተፍቲ ሽምዓ ብምብራህ ንታሪኽ፣ ውዕሎ፣ ጅግንነትን ሕድርን ሰማእታት ዘንጸባርቕ ስነ ጥበባዊ ዕዮ ተዓዚቦም። ማእከላይ ቤት ጽሕፈት ህግደፍን ክፍልታቱን እውን ብ16 ሰነ ኣብ ከባቢ ቤት ገርግስ ምስራሕ ዛላታት፣ ምኹስኳስ ኣግራብን ጽሬትን ዘጠቓልል ወፈራታት ኣሰላሲሎም። ውዳቤ ሰራሕተኛታት ጨናፍር ሚኒስትርታትን ትካላት መንግስትን ኣብ ከተማ ባጽዕ ምኽንያት 20 ሰነ መዓልቲ ሰማእታት ኤርትራ ን42 ስድራ ስዉኣትን ደቂ ስዉኣትን 252,000 ናቕፋ ገንዘባዊ ደገፍ ገይሮም። ወኪል ጨንፈር ዕዮን ማሕበራዊ ድሕነትን ዞባ ሰሜናዊ ቀይሕ ባሕሪ ኣቶ እስማዒል ዑስማን ኣብ ዝሃቦ ሓበሬታ፣ ስድራ ስዉኣትን ደቂ ስዉኣትን ናይ ምእላይን ምሕጋዝን ተበግሶታት ብዝለዓለ ይቕጽል ከም ዘሎ ብምሕባር፣ ኣብዚ ዓመት እዚ ንልዕሊ 160 ስድራ ስዉኣት ናይ ኣስታት 1 ሚልዮን ናቕፋ ደገፍ ይግበር ከም ዘሎ ኣረዲኡ። ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ብወገኑ፣ ንዝተወስደ ሰናይ ተበግሶ ብምምጓስ፣ እቲ ዕማም ምሉእነትን ቀጻልነትን ንኽህልዎ ተራን ኣበርክቶን ናይ ነፍሲ ወከፍ ዜጋ ክዓዝዝ ተላብዩ። እዚ ከምዚ ኢሉ እንከሎ፣ ውዳቤ ሰራሕተኛታት ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ንሻድሻይ ግዜኦም ብዝወሰድዎ ተበግሶ፣ ኣብ ምምሕዳር ከባቢ ቡያ ንኡስ ዞባ ገልዓሎ ዝነብራ ሸውዓተ ስድራ ስውኣት 42 ሽሕ ናቕፋ ደገፍ ገይሮም። ብዘይካዚ፣ ሰራሕተኛታት ዝተፈላለያ ትካላት ኣብ ንኡስ ዞባ ሽዕብ ካብ ወርሓዊ ደሞዞም ዘዋጽእዎ 72 ሽሕ ናቕፋን 12 ስድራ ስውኣትን ደቂ ስውኣትን ክመቓራሕ እንከሎ፣ ሰራሕተኛ ፋብሪካ ሲሚንቶ ገደም ንሽዱሽተ ስድራ ስውኣት 36 ሽሕ ናቕፋ ደገፍ ከም ዝገበሩ ወኪል ኤሪና ሓቢሩ። ኣብ ዞባ ሰሜናዊ ቀይሕ ባሕሪ ልዕሊ 5,000 ስድራ ስውኣት ከም ዘለዉ ሰነዳት ጨንፈር ዕዮን ማሕበራዊ ድሕነትን የመልክት። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊምና ብኽብሪ ንዕድም። ኣብ ዜና ወጻኢ ክንሰግር፣ ቁጠባዊ ጽልዋን ኣገዳስነትን ሃገራት ጉጅለ ሸሞንተ ከም ዘብቅዐ መንግስቲ ሩስያ ሓቢሩ። እዚ ዝተገልጸ ፕሬዚደንት ዶናልድ ትራምፕ ሩስያ ናብቲ ንኣሜሪካ፣ ካናዳ፣ ብሪጣንያ፣ ጀርመን፣ ፈረንሳ፣ ኢጣልያን ጃፓንን ዝሓቁፍ ጉጅለ ዳግማይ ክትጽንበር ጻውዒት ድሕሪ ምቕራቡ እዩ። እተን ሃገራት ንኣባልነት ሩስያ ኣብ 2014 ከም ዝሰረዘኦ ዝፍለጥ ኮይኑ፣ ፕሬዚደንት ትራምፕ እቲ ስጉምቲ ግጉይ ምንባሩ እዩ ኣብዚ ሳልስቲ እዚ ገሊጹ። ፕሬዚደንት ትራምፕ ኣብ ዝሓለፈ ዓመት እውን ሩስያ ናብቲ ጉጅለ ክትምለስ ምጽውዑ ዝዝከር እዩ። ይኹን እምበር፣ ኣፈኛ መንግስቲ ሩስያ ዲሜትሪ ፔስኮቭ እቲ ጉጅለ ቅልጡፍ ቁጠባዊ ዕቤት ንዘመዝግባ ዘለዋ ቻይና፣ ህንድን ብራዚልን ዘይጽንበር ብምዃኑ፣ ሃገሩ ናብቲ ጉጅለ ምምላሳ ረብሓ ከም ዘይትረኽበሉ ኣረዲኡ። ሩስያ ኣብ 1997 ናብቲ ጉጅለ ከም እተጸንበረት ጸብጻባት የረድኡ። ኣልጀርያ መስርሕ ህንጸት ምስ ናይጀርያን ኒጀርን ዘራኸባ መስመር ባህርያዊ ጋዝ ኣብ ዝሓለፈ ሳልስቲ ብወግዒ ኣበጊሳ። ሰለስቲአን ሃገራት ነቲ ብግዝኣተን ኣቢሉ ናብ ማእከላይ ባሕሪ ዝጽንበር መስመር ንምህናጽ ድሕሪ ምስምዕምዐን እያ ኣልጀርያ ነቲ ንዓኣ ዝምልከት መስርሕ ጀሚራቶ ዘላ። በዚ መሰረት ኣልጀርያ ልዕሊ 2,100 ኪሎ ሜተር ዝግመት ብጽሒታ ክትሃንጽ እያ። ኣልጀርያ፣ ናይጀርያን ኒጀርን ነቲ ስትራቴጂካዊ መስመር ንምስራሕ ኣብ 2009 ከም እተሰማምዓ ዝሕብሩ ጸብጻባት ተግባራውነቱ ተደናጉዩ ምጽንሑ የረድኡ። እዚ ናይ ልዕሊ 13 ቢልዮን ዶላር ግዙፍ ፕሮጀክት ምስ ተዛዘመ፣ ዕለታዊ ልዕሊ 30 ቢልዮን ሜትሮ ኩቦ ባህርያዊ ጋዝ ከመሓላልፍ ከም ዝኽእል ይእመት። በዚ ድማ ገለ ሃገራት ኤውሮጳ እውን ተጠቀምቲ ናይቲ ብማእከላይ ባሕሪ ዝስንጥቕ መስመር ክኾና ከም ዝኽእላ ይጥቀስ። መስርሕ ህንጸት ናይዚ ካብ ናይጀርያ ዝብገስን ልዕሊ 4,000 ኪሎ ሜተር ዝንውሓቱን መስመር ክሳብ 2029 ክዛዘም ትጽቢት ይግበር። ኣብ ብሪጣንያ ትማሊ 19 ሰነ ብዘጋጠመ ሓደጋ ምግጫው ክልተ ባቡራት ሰብኣዊ ጉድኣት ወሪዱ። በቲ ኣብ ምብራቓዊ ሸነኽ ብሪጣንያ ዝተኸስተ ሓደጋ ህሱያት ዝርከብዎም ኣስታት 90 ሰባት ከም ዝቖሰሉ መንግስታዊ ምንጭታት እታ ሃገር ሓቢሮም። ቀዳማይ ሚኒስተር ብሪጣንያ ኬር ስታርመር ጠንቂ ናይቲ ሓደጋ ምግጫው ሓደጋ ክምርመር ኣዚዙ ኣሎ። እዚ ከምዚ ኢሉ እንከሎ፣ ሎሚ 20 ሰነ ኣብ ከተማ ሙኒክ ጀርመን ብዘጋጠመ ተመሳሳሊ ሓደጋ ሰብኣውን ንዋታውን ክሳራታት ከም ዝወረደ ማዕከናት ዜና ኣቃሊሐን። እስራኤልን ሊባኖስን ዝመጽእ ሰሙን ኣብ ኣሜሪካ ሓድሽ ዝርርብ ሰላም ከካይዳ ምዃነን ኣፍሊጠን። እቲ ካብ 23 ክሳብ 25 ሰነ ኣብ ከተማ ዋሽንግተን ዲሲ ዝካየድ ዝርርብ መቐጸልታ ናይቲ ከካይድኦ ዝጸንሓ ርክባት ኮይኑ፣ ኣብ ምዕራፍ ኲናት እወታዊ ውጽኢት ክህልዎ ከም ዝኽእል ኣሜሪካ ኣሚታ ኣላ። እዚ ሓድሽ ዝርርብ ሓደ መዓልቲ ድሕሪ እቲ ኣሜሪካን ኢራንን ኲናት ብዘተ ንምፍታሕ ከም እተሰማምዓ ምግላጸን እዩ ዝስዕብ ዘሎ። እዚ ከምዚ ኢሉ እንከሎ፣ ምቁራጽ ተኹሲ ክገብሩ ዝተሰማምዑ እስራኤልን ምንቅስቓስ ሕዝቡላህን ምልውዋጥ ተኹሲ ይቕጽልዎ ከም ዘለዉ ተጋሊጹ። እቲ ዝካየድ ዘሎ ምልውዋጥ መጥቃዕትታት ንትግባረ እቲ ኣብ መንጎ ኣሜሪካን ኢራንን ዝተበጽሐ ስምምዕ ክዓናቕፎ ከም ዝኽእል ክሕበር ቀንዩ ኣሎ። ኣብ መንጎ ክልቲኤን ሃገራት ዝተበጽሐ ስምምዕ ኣብ ልዕሊ ሊባኖስ ዝካየድ ተጻብኦታት ደው ንምባል ዘጠቓልል እዩ። በቲ እስራኤል ኣብ ልዕሊ ሊባኖስ ተካይዶ ዘላ መጥቃዕትታት ዝተቖጥዐት ኢራን፣ ከፊታቶ ንዝቐነየት መጻብቦ ህርሙዝ ሎሚ 20 ሰነ ከም ዝዓጸወቶ ይቃላሕ ኣሎ። ብሪጣንያ ንዩክሬን 150,000 ድሮናት ክትልእኸላ ምዃና ኣፍሊጣ። እዚ ሓድሽ ወተሃደራዊ መደብ ኣብ ዝተናውሐ ግዜ ብመልክዕ ልቓሕ ከም ዝኽፈል ሚኒስትሪ ምክልኻል ብሪጣንያ ሓቢሩ። እቲ ውጥን ዩክሬን ኣብ ልዕሊ ሩስያ ንእተካይዶ መጥቃዕትታት ሓጋዚ ምዃኑ ዝገለጸ እቲ ሚኒስትሪ፣ ኣብ ቀረባ መጻኢ ከም ዝትግበር ኣረዲኡ። ሓድሽ ወተሃደራዊ ደገፍ ብሪጣንያ ሳልስቲ ካብቲ ዩክሬን ኣብ ልዕሊ ከተማ ሞስኮን ከባቢኣን ዘካየደቶ ሓያል መጥቃዕቲ ይስዕብ ስለ ዘሎ፣ ኣብ ልዕሊ ሩስያ ጸቕጢ ንምፍጣር ዝዓለመ ምዃኑ ይእመት። ዩክሬን ናይቲ ዘካየደቶ መጥቃዕቲ ከቢድ ዋጋ ክትከፍል ምዃና ሩስያ ብ19 ሰነ ምጥንቃቓ ዝዝከር እዩ። ሃገራት ኤውሮጳ ንዩክሬን ዝገብርኦ ወተሃደራዊ ደገፍ ኣሐይለንኦ ምህላወን ዝፍለጥ ኮይኑ፣ ጀርመን ብ18 ሰነ ኣብ ምዕባይ ጸረ ባለስቲክ ሚሳይል ዘተኮረ ሓድሽ ወተሃደራዊ ስምምዕ ምስ ዩክሬን ምፍርራማ ይፍለጥ። ጀርመንን ብሪጣንያን ካብ 2022 ንደሓር ንዩክሬን ብሓባር ልዕሊ 50 ቢልዮን ዶላር ወተሃደራዊ ደገፍ ከም ዝገበራ ጸብጻባት የረድኡ። ሩስያን ማዳጋስካርን ኣብ ዝተፈላለየ ጽላታት ክተሓጋገዛ ዘኽእለን ስምምዓት ተፈራሪመን። እቲ ስምምዓት ዝተበጽሐ ሚኒስትራት ጉዳያት ወጻኢ ክልቲኤን ሃገራት ትማሊ 19 ሰነ ኣብ ሞስኮ ኣብ ዘካየድዎ ዝርርብ እዩ ተበጺሑ። ክልቲኤን ሃገራት ኣብ ጽላታት ዕደና፣ ሕርሻ፣ ጥዕና፣ ትሕተ ቅርጽን ትምህርትን ከም ዝተሓጋገዛ ኣብቲ ርክብ ኣፍሊጠን። እቲ ስምምዓት ኣካል ናይቲ ሩስያ ምስ ሃገራት ኣፍሪቃ ኩሉ መዳያዊ ዝምድናኣ ንምዕማቕ ተካይዶ ዘላ ንጥፈታት ምዃኑ ዝገለጸ ሚኒስተር ጉዳያት ወጻኢ ሰርጌይ ላቭሮቭ፣ ኣብ ቀረባ መጻኢ ከም ዝትግበር ሓቢሩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። 20 ሰነ ብልዑል ሓበን ኣብ እትዘከረትሉ፣ ፕሬዚደንት ኢሳያስ ንክብሪ ጀጋኑ ሰማእታት ኣኽሊል ዕምባባ ኣንቢሩ። ህዝቢ ኤርትራ ኣብ ውሽጢ ሃገርን ወጻእን ሽምዓን ጥዋፍን ብምውላዕ ንሰማእታቱ ብልዑል ሓበን ዘኪሩ። ኣብ ዞባታት ሰሜናውን ደቡባውን ቀይሕ ባሕሪ መዓልቲ ሰማእታት ኤርትራ ብልዑል ሓበን ተዘኪራ። ቁጠባዊ ጽልዋን ኣገዳስነትን ሃገራት ጉጅለ ሸሞንተ ከም ዘብቅዐ መንግስቲ ሩስያ ሓቢሩ። ኣልጀርያ መስርሕ ህንጸት ምስ ናይጀርያን ኒጀርን ዘራኽባ መስመር ባህርያዊ ጋዝ ኣበጊሳ። ኣብ ብሪጣንያ ብዘጋጠመ ሓደጋ ምግጫው ክልተ ባቡራት ሰብኣዊ ክሳራ ወሪዱ። ንምክትታልኩም የመስግን። ሰማእታትና ብሓበን ይዘከሩ፣ ብስራሕ ይደበሱ። ዘለኣለማዊ ዝኽርን ክብርን ሞገስን ንሰማእታት ኤርትራ። ምስ ዝተረፉ መደባት ኤር ቲቪ ክሓድገኩም እየ። ብወገነይ ግን ብሩኽ ለይቲ።